ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣብ ደቡባዊ ምዕራብ ገማግም ቀይሕ ባሕሪ እትርከብ ሃገር ኤርትራ፣ ብሓደ እቲ ናይ ዓለም ኣዝዩ ስትራተጂካውን ኣገዳስን ዝኾነ ዞባ ከም ወሳኒትን ተሳታፊትን ኮይና መጺኣ ኣላ። ኣብቲ ናይ ስዑድ ዓረብ ትመርሖ ናይ ቀይሕ ባሕሪ ጉባኤ ማለት ኣካል ናይ ጸጥታ ቀይሕ ባሕሪ ንምውሓስ ዝብል ዕማም ሸሞንተ ሃገራት ቀይሕ ባሕሪ ዘቖምኦ ጉጅለ እውን እያ። ተንተንቲ ከም ዝሕብርዎ፣ እዚ ወታደራዊ ኪዳን ንልኣላውነትን ግዝኣታውነትን ሓድነት ኣባል ሃገራት ኣብ ትሕቲ ጽላል ናይ ምክልኻል ውዕል ጉጅለ ዘካተተ እዩ። ስለዚ ድማ ንኤርትራ ዘስግእ ዝኾነ ይኹን ተኽእሎታት ናይ ስግኣት፣ ብፍላይ ከዓ ምስ ወደብ ዓሰብ ዝተኣሳሰር ምስ ዝመጻ፣ ከም ቀጥታዊ ስግኣት ማለት ቀይሕ ባሕሪ ተታሒዙ ናይዚ ሕብረት ኣባል ሃገራት ልፍንታዊ ናይ ምክልኻል ስጉምቲ ክውሰድ ዘግድድ ማለት እዩ። እዚ ማለት ንኤርትራ ብተዘዋዋሪ ይኹን ብቐጥታ፣ ብፍላይ ከዓ ናብ ወደብ ዓሰብ ዝዓለመ መጥቃዕቲ ምስ ዝፍጸም፣ እዘን ሃገራት ስዑድ ዓረብ ግብጽን ዝርከብኦ ልፍንታዊ ሓይሊ ንኤርትራ ከም ኣባል ሃገር ብምሕሳብ፣ ማያት ቀይሕ ባሕሪ ብቐጥታ ይኹን ብተዘዋዋሪ ካብ ስግኣት ነጻ ንምግባርን ኣድላዪ ሓባራዊ ወታደራዊ ስጉምቲ ክወስዳ ዘግድድ እዩ። በዚ ምኽንያት ኢትዮጵያ ኣብ ቀረባ እዋናት ጀሚራቶ ዘላ ኣንጻር ኤርትራ፣ ብፍላይ ከዓ ናብ ወደብ ዓሰብ ዘቕንዐ ተስምዖ ዘላ ፈኸራ መሰረት ብምግባር፣ እዚ ናይ ሸሞንተ ሃገራት ልፍንታዊ ሓይሊ ተሪር ግብረ መልሲ ክህብ ጀሚሩ ኣሎ። ብሒም ዝበለ ይተሓጎም እዩ እኒሄ ነገሩ። ከም ኣካል ናይዚ ስዑድ ዓረብን ግብጽን ድሮ ንወታደራዊ ሓይሊ ሰራዊት ምክልኻል ኤርትራ ዘድርዕ ስጉምታት ዝወስድ፣ ቁመና ሰራዊት ኤርትራ ዘድልድል ምንቅስቓሳት ይወስዳ ምህላወን እውን ይንገር ኣሎ። ብተወሳኺ ኣብ ወደብ ዓሰብ ብሓገዝ ሓይሊ ኣየር ግብጺ ዝድገፍን ስዑድ ዓረብ ዝመወለቶ ዘመናዊ ኣጽዋር ነፈርትን ዘጠቓለለ ቅልጡፍ ደገፍ ሓይሊ ኣየር ዝህብ ልፍንታዊ ኣሃዱ ንኽምስረት ኣብ ምሽብሻብ ምህላዉ ዝገልጽ ጽንጽታታት እውን እናወጸ ይርከብ። ዕላማ ናይዚ ከዓ ኣሸብሸብ ጸላኢ ናብ ዝተጠቐሰ ከባቢ ደፊኡ ክኣቱ ምስ ዝፍትን፣ ምናልባት እውን ሓይሊ ኣየር ኢትዮጵያ ክፍንዎ ምስ ዝኽእል ናይ ነፈርቲ መጥቃዕቲ ከብርዕን እዩ። በዚ ከዓ ነቶም ብሰራዊት ኢትዮጵያ ፍርሒ ተለዓለ ጠሓንቲ ስጋ ብዝብል ቅጽል ስም ዝወሃቦም ኲናት ዝዕንድሮም ኣሃዱታት መካናይዝድ ሰራዊት ኤርትራ፣ እቲ ኣብ መሬት ዝካየድ ናይ ኣጋር ሰራዊት ግጥም ክቆጻጸር ዝሕግዝ እዩ። ኪኖ ቀጥታዊ ወታደራዊ ግጥም ዝሓለፈ ግን፣ ኢትዮጵያ ነቲ ተባሂሉ ዘሎ ኲናት ምስ ትውልዖ ዝኸፍአ ቁጠባዊ ሃሰያ ክወርዳ እዩ። ጎንጺ ምስ ዝለዓል፣ እቲ ኤርትራ ትርከቦም ናይ ሸሞንተ ሃገራት ናይ ቀይሕ ባሕሪ ውድብ ኣብ ልዕሊ ኢትዮጵያ እገዳ ምንቅስቓስ መራኽብ፣ ኣብ ቀይሕ ባሕሪ ዝኾነት ትኹን ነፋሪት ኢትዮጵያ ብክሊ ኣየር ናይዘን ሃገራት እዚኣተን ከይንቀሳቐሳ ማዕቐብ ክገብራ እየን። ነዚ ከዓ ነቲ ትንፋስ መንግስቲ ኢትዮጵያ ክበሃል ዝከኣል ብመትረብ ስዊዝ ዝሓልፍ ልዕሊ 90 ሚእታዊት ናይ ወጻኢ ንግዲ ዝካየደሉ መስመር ምሉእ ብምሉእ ክድስክሎ እዩ። እዚ ከዓ ንሓንቲ ብቁጠባ ናህሪ ዋጋታት ዝቕባበል ልዑል መነባብሮ ክትሳቐ ዘላ ሃገር ከም ዝበለ ዕጽዋን ክባን ምስ ዘጋጥማ ድማ ዓብዪ ዕንወታዊ ውድቀት ከም ዘጋጥማ ርዱእ እዩ። ኣብ መንጎ እዚ እውን ናይ ኢትዮጵያ ውሽጣዊ ምፍርራስ ብልዝበት ይዓቢ ዘሎ ኮይኑ፣ ከም ኣካል ናይዚ ቀዳማይ ሚኒስተር ኣብይ መሓመድ ዓሊ ኣብ ልዕሊ ኤርትራ ዝዓለመ ዘካይዶ ዘሎ ናይ ግጉይ ቅማረታት ስዒቡ፣ ኣብቲ ሃገር ዘለዉ ተቐናቐንቲ ሓይልታት ፋኖ ናይ ኣምሓራን ግንባር ነጻነት ኦሮሞን ህወሓትን እቲ ዘሎ ጎንጺ ከም ዕድል ተጠቒሞም ኣንጻር እዚ ስርዓት ዘካየድዎ ወታደራዊ ስርሒት የድንፍዑ ዘለዉ ኮይኖም፣ ብተወሳኺ ምስዞም ናይ ዝሓለፈ እዋናት ተመኩሮኦም ምስ ምግባር ኤርትራ ምስ ጎረባብቲ ሃገራት ግብጽን ሱዳንን ሶማልን ትሃንጾ ዘላ ዞባዊ ልፍንታዊ ምትሕብባር፣ እቲ ንዞባ ዝዘርግ ዘሎ ስርዓት ብልጽግና ውድቀቱ ንምቅልጣፍ ነዞም ኣብ ኢትዮጵያ ዝርከቡ ዕጡቓት ሓይልታት ናይ ሓገዝ ኣፍደገ ክኸፍተሎም ይኽእል እዩ። እዚ ዝገርም ናይ ሃገራት ቀይሕ ባሕሪ ሕብረት ናይ ስርሓት ድልውነቱ ጸገማት ናይ ምፍታሕ ብቕዓቱ እቲ ኣብ ሃገራት ሱዳንን ሶማልን ዝተረኣየ ቅልውላው ብጋህዲ ምስኪሩ እዩ። ንኣብነት፣ ኣብ ወርሒ ጥሪ 2024 ኣብ መንጎ ኢትዮጵያን ኣካል ሃገር ሶማል ዝኾነት ሶማሊላንድ ዝተኸተመ ኣዝዩ ኣካታዕን ንልኡላውነት ግዝኣታዊ ሓድነት ዕላማ ይግህስ እዩ ብምባል ናይ ምርዳእ ብምዝኽኻር ስዒቡ፣ ኣባላት ናይዚ ሕብረት ዝኾና ሃገራት ንሶማል ቅጽበታዊ ዝኾነ ናይ ጸጥታ ውሕስነት ብምሃብ ግብረ መልሲ ሂበን እየን። ምኽንያቱ ሃገራት ኤርትራን ስዑድ ዓረብን ግብጽን ንወታደራዊ ዓቕሚ ሞቓድሾ ንምድንፋዕ ወታደራዊ ስልጠና ዘጠቓልል ሓገዝ ናውቲ ኣጽዋር ክገብራ ዝተራእያ ኮይነን፣ ብተመሳሳሊ ኣብ ጉዳይ ሱዳን እውን እቲ ውድብ እቲ ምሉእ ንጥፈታት ብኤምሬት ዓረብን መንግስቲ ኢትዮጵያን ዝድገፍ ብጀነራል ሓምዳን ዳጋሎ ዝምራሕ ሰራዊት ህጹጽ ወሃቢ ደገፍ ብቕሉዕ ክቃወምኦ ተራእየን እየን። እዚ ከም ኣብነት ዝጥቀስ ሓይሊ ኣየር ግብጺ ኣብዞም ኣገዳስነት ዝበሎም ናይ ጸላኢ ዕማማት ብደብዳብ ነፈርቲ ብምክያድ ሓገዝ ክገብር እንከሎ፣ ኤርትራ ንሓይልታት ሰራዊት መንግስቲ ሱዳን ሓገዝ ናውቲ ኣጽዋራትን ወታደራዊ ድጋፍን ኣበርክቶ ብምግባረን ኣንፈት ኲናት ብምቕያር ሚዛን ሓይሊ ናብ ሓይልታት ሰራዊት ክምለስ ከም ዝገበረ እዩ ዝንገር። ነዚ ከም ኣብነት ብምውሳድ እምበኣር፣ ኣብይ ኣሕመድ ትምራሕ ኢትዮጵያ ብጌጋ ሓንቲ ስጉምቲ ምስ ዝወስድ ዝገጥሞ ዕጫ ንምግማቱ ዘጽግም ኣይኮነን። ኤርትራ ምስ ዘለዋ ስልታዊ ጸብለልታ ዲፕሎማስያዊ ሓይሊ ተጠቒማ ነቲ ዝውላዕ ኲናት ክሳብ ጫፍ ክትወስዶ ትኽእል እያ። እዚ ከዓ ነቲ ሕልሚ ቀትሪ ዝመስል ንኢትዮጵያ ኣፍደገ ባሕሪ ዘለዋ ሃገር ንምግባር ኢና ዝብል ውልቃዊ ቁማር ኣብይ መሓመድ ንውድቀቱ ከም ዘቀላጥፎ እዩ ዝግለጽ። በዚ ከዓ ኣብይ መሓመድ ዓሊ ንወደብ ዓሰብ ንምቁጽጻር ዝጻወቶ ቁማር ንኢትዮጵያ ብቁጠባ ንምድካም ጥራሕ ዘይኮነስ ፖለቲካዊ ህላወኣ እውን ዘስግእ እዩ። ኣብ መወዳእታ እውን ውድብ ሃገራት ቀይሕ ባሕሪ ካብቲ ተፈጢሩ ዘሎ ናይ ኲናት ስግኣት ጣልቃ ንኽኣትዋ ድልውነት ኣረጋጊጸን ብምህላወን፣ ኢትዮጵያ ውሽጣዊ ናይ ምርግጋእ ግጭትን ነቲ ኣብ ኣፍ ሞት በጺሑ ዘሎ ውድቀት መሪሕነት ብልጽግና ከቐልጥፎ እዩ። ታሪኽ ከም ዘረጋግጾ እውን ኣንጻር ኤርትራ ዝኽየድ ወታደራዊ ወራራት ውግእን ደምን ስልጣንን እዩ። ሓደ መርኣያ ዘለዎ ውህደት እውን ሚኒስተር ዑስማን ሳልሕ መልእኽቲ ፕሬዚደንት ኢሳያስ ናብ ወራሲ ዓራት ንግስነት ስዑድ ዓረብ ምብጽሑ ኣይርሳዕን። ንምኽላስ ፖሊሲ ወጻኢ ኣሜሪካ ምስ ኤርትራ ኣድላይነት ኣብ ዘብል ማዕኸን፣ ኣሜሪካ ምስ ምቅያር ጂኦፖለቲካዊ ኣቕዋማን ምቑልቋል ጽልዋኣን ኣብ ዞባ ቀርኒ ኣፍሪካን ቀይሕ ባሕርን፣ ከምኡ እውን ምሕያል ጽልዋታት ቻይናን ሩስያን፣ እዚ ናይ ዕቋራት ወጥሪ ምስ ኤርትራ ዳግም ግምት ክትገብረሉ ተገሊጹ። ተንተንቲ ፖለቲካ ከም ዝገልጽዎ ዘለዉ፣ ኤርትራ ተገዳስነት እንተርእያ፣ ምቕያር ፖሊሲ ኣሜሪካ ኣብ ልዕሊ ኤርትራ ኣብ ካልእ መድረኽ ምሕያል ዝምድናታት ክልቲኣን ሃገራት ከስዕብ ከም ዝኽእል ዝእንፍት እዩ። ብ17 ታሕሳስ 2023 ኣሜሪካ ኣብ ርእሲ ብዙሓት ሃገራት ሓድሽ ስትራተጂካዊ ዝምድናታት ብወግዒ ገይራ። ከም ጸብጻብ ኩለመዳያዊ ውህደት ስትራተጂካዊ ኣሜሪካ ከም ዝሓበሮ፣ ምስ ህሉው ዞባዊ ምቅይያራት ቀርኒ ኣፍሪካን ቀይሕ ባሕርን ተኣሳሲሩ፣ መንግስቲ ኣሜሪካ ኣብ ልዕሊ መንግስቲ ኤርትራ ዝገብሮ ኣጠማምታ ብገለ ክፋሉ ከም ዝቕየር ዝኣንፈተ መግለጺ ኣውጺኡ ምንባሩ ይዝከር። ፋኖ ብጎጃም ሎማዓንቲ ኣብ ዘውጽኦ መግለጺ፣ ኣዛዚ ሰራዊት ኢትዮጵያ ምስ ሽዱሽተ ሓለውቱ ኣብ ድብያ ከም ዝቐተለ ዘረጋግጽ ዘሎ ኮይኑ፣ እቲ ፍጻመ ትማሊ ምዃኑ እውን ሓቢሩ ኣሎ። ወኪል ርክብ ህዝቢ ጎጃም ፋኖ ማርሻል ጸሃየ ክሳብ ሕዚ ማንነቱ ዘይተገልጸ ኣዛዚ፣ ኣብ መንጎ ዳንካላን ኣዲስ ኪዳንን እናተጓዓዘ እንከሎ ብሓይልታት ፋኖ ድብያ ተገይሩሉ ከም ዝተቐተለ ዝገልጽ ዘሎ ኮይኑ፣ እታ መኪና እውን ብናይ ቦምባ መጥቃዕቲ ከም ዝዓነወት ገሊጹ ኣሎ። እቶም በቲ መጥቃዕቲ ዝተቐተሉ ምልላዮም ኣይተኻእለን ዝበለ እቲ ወሃቢ ፋኖ፣ እቶም ነቲ መራሕ ዓጂቦሞ ዝነበሩ ሓይልታት ምክልኻል ኢትዮጵያ ኩሎም ከም ዝተቐተሉን ኣብታ መኪና ተሰቒሉ ዝነበረ ድሽካ ምስታ መኪና ከም ዝዓነወ እውን ወሲኹ ገሊጹ ኣሎ። ማርሻል ንኣገልግሎት ዜና ኢትዮጵያ ኣብ ዝሃቦ መግለጺ፣ ኣብ ክልል ኣምሓራ ኢትዮጵያ ዝርከብ ከባብታት ጎጃም ኣብ መንጎ ሓይልታት ምክልኻል ፋኖን ሓይልታት ፌደራልን ዝካየድ ዘሎ ውግእ ይቕጽል ከም ዘሎን ኩለን እተን ግጥማት ብዓወት ፋኖ ይዛዘም ከም ዘሎ ዝገለጸ ኮይኑ፣ እቲ ዓወት ግን ዝርዝር ኣይሃበን። ማርሻል ወሲኹ እቲ ኲናት ፊት ንፊት መጥቃዕቲ ድብያን ኢና ንቕጽሎ ዘለና ዝበለ ኮይኑ፣ ብዝሓየለ መልክዑ ክቕጽል ምዃኑ እውን ገሊጹ ኣሎ። ፌደራል ሰራዊት ካብ ሓይልታት ፋኖ ዝቐረበ ዳሕረዋይ ናይ ኲናት ጸብጻብ ዝኾነ ርእይቶ ዘይሃበ ኮይኑ፣ ሰራዊት ኢትዮጵያ ድሕሪ ደጊም ኣብ ቦትኦም ደው ኢሎም ክዋግእሉ ኣብ ዘይኽእሉ ደረጃ በጺሖም ኣለዉ ክብል ገሊጹ። ወሲኹ እውን 85 ሚእታዊት ክልል ኣምሓራ ኣብ ትሕቲ ፋኖ ከም ዘሎ ዝገለጸ ኮይኑ፣ ገለ ካብ መራሕቲ ኣምሓራ ፋኖ ካብ ወሎ ቤተ ኣምሓራ ዝኾነ ኣበበ ፋንታሁን ኣብዚ ሰሙን ምስ ኢትዮጵያ ኒውስ ኣብ ዝገበሮ ቃለ መሕተት፣ ሰፋሕቲ በረኻታትን ዓድታትን ኣምሓራ ኣብ ቁጽጽሮም ከም ዘሎን ንዓበይቲ ከተማታት ኣብ ከባቢ ንምእታው ስርሒት ይቕጽል ከም ዘሎ ገሊጹ ኣሎ። ዝኸበርኩምን ዝኸበርክን ተኸታተልትና፣ ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎ ዝጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ፣ ሰላም እናተመነና በብዘለኹሞ ሰላም ንዓኹም ይኹን። ሰላም። ነዛ ቻናል ድማ ሳብስክራይብ፣ ላይክ፣ ሸር ብምግባር ቤተሰብ ክትኮኑ ብኽብሪ ንዕድመኩም።